ምድላው ጽቡቕ ኣሎ። ከም ትሪእዎ ዘለኹም ኣብ ድሕረይ፣ ነዊሕ ተጓዒዘ ካብ ሽወደን መጽየ። መብዛሕትና ገለና ካብ ሽወደን፣ ኖርወይ፣ ደንማርክ፣ ጀርመን ኩላትና መጺና ኣብዚ ተኣኪብና ብሓንሳእ ኣለና። ምድላው ጽቡቕ ኣሎ። ኣነ ምስ ሃማርቢ ትበሃል ናይ ሽወደን ጋንታ ሕጂ ራብዓይቲ ዓመተይ ይጻወት ኣለኹ። ክትለማመድ ቁሩብ ግዜ የድልየካ እዩ፣ ግን ከምዚ ዝረኣናዮ ጽቡቕ ተላሚድና ኣለና። ውሽጢ ሃገር ዝመጹ፣ ካብ ወጻኢ ሃገር ዝመጹ፣ ጽቡቕ ተላሚድና፣ ተሰማሚዕና፣ ተላሊና፣ ጽቡቕ ንዳሎ ኣለና። ዓቢ ደረጃ ትሪኦም ኣለኻ፣ በዓል ሞሮኮ፣ በዓል ሴኔጋል፣ ዋላ ዋንጫ ዓለም ከመይ ከም ዝኸዱ፣ ዋላ ወጻኢ ዓለም እውን ኣፍሪቃ ኩዕሶ ሕጂ ከመይ ከም ዝምዕብል ዘሎስ እከታተል እዩ ዘሎ። ሕጂ ኸኣ ንሕና ኤርትራ ኣብኡ ምስታፍና ከኣኒ ጽቡቕ ንሕጎስ። ከም ትሪእዎ ዘለኹም ሕጂ መጀመርታና ዘለና፣ ግን ክእለት ከም ዘለና፣ ብቕዓት ከም ዘለና ኩላትና ንፈልጥ ኢና። በዓል ኣሌክሳንደር ኢሳቕ ርኢኻ፣ ዓቢ ደረጃ ዘለዉ። ሕጂ ኩላትና ብሓንሳእ እንድሕር ተኣኻኺብና፣ ብሓንሳእ ዕላማና እንድሕር ፈሊጥና ከም ንዕወት ፍሉጥ ፈልጥ ይርዳእ። ሕጂ ትብልካን ክልተ ናብ ጋንታ ዘለና፣ ናሆም ነታባይ፣ ካልኣይቲ ጋንታ ሽወደን ዝጻወት ኣለዉ። ካልኣይ ዲቪዥን፣ ሳልሳይ ዲቪዥን ዝጻወቱ ብዙሓት ንፉዓት ተጻወትቲ፣ ንኣሽቱ፣ ዓበይቲ። ሕጂ ክእለት ኣለና፣ ንፈልጥ ኢና ኩላትና ክእለት ከም ዘለና። ሽወደን ጥራይ ኣይኮናን፣ ኩሉ ሃገራት ኤውሮጳ፣ ኣሜሪካ ኩሉ ንፉዓት ከምና ዝፈልጥ እየ። ሕጂ እዚኣ ዕድል ተኸፊታ ስለ ዘላ ከኣኒ፣ ብሓንሳእ ኩላትና ኣብዚ ክንጻወት ክንራኸብ ዕድል ይገብር። ንኹሉ ኣብዚ ኣበርክቶ ንዝገበረ ብልቢ ነመስግን ማለት እዩ። ኣብዚ ከነመስግኖም ዝግባእ ንኹሎም ኣካላት ናይ ኮሚሽን ባህልን ስፖርትን ዕዉት ንዝገበሩ ነዚ መደብ፣ ከምኡ ድማ ኣባላት ሃገራዊ ፌደሬሽን ኩዕሶ እግሪ ኤርትራ ብልቢ ነመስግን ማለት እዩ። እቲ ዝነበረ ምድላዋት ብሓጺሩ፣ ካብ ዋንጫ ኣፍሪቃ ወይ መጻረዪ ዋንጫ ኣፍሪቃ ብሓፈሻ ነዊሕ ቦኺርና ጸኒሕና። ሕጂ ግን እቲ ልክዕ ግዜኡ ኢልና ስለ ንኣምን፣ ብኡ መዳይ ከኣ ተሳትፎ ክህልወና ክኽእል ኣለዎ ኢልና ወሲንና ናብዚ ደረጃ በጺሕና። ናብዚ ንኽንበጽሕ ግን ብኽልተ መገዲ ኢና ሒዝናዮ ማለት እዩ። ኣብ ውሽጣዊ፣ ናህና ኣብ ውሽጢ ሃገር እንታይ ዓቕሚ ኣለና፣ ኣብ ደገ ኸ እንታይ ዓቕሚ ኣለና ብዝብል ነዊሕ ዝርርብ ብምውሳድ ኣብ ክልቲኡ ዓቕሚ ከም ዘለና ኣሚንና። ስለዚ ንኽልቲኡ ነቲ ናይ ውሽጢ ዘሎ ዓቕምን ናይ ደገ ዘሎ ዓቕምን፣ ምስቶም ኣብ ደገ ኮይኖም ዝተሓባበሩና ኣካላት ምርኩስ እንዳገበርና ነዊሕ ግዜ ዝወሰደ መስርሕ ኬድና፣ ምልእቲ ሃገራዊት ጋንታ ማለት ካብ ውሽጥን ካብ ደገን ከም ትህልወና ጌርና ኣለና ማለት እዩ። ነቲ ከም መጀመርታ ተሳትፎ ማለት እዩ። ብሓቂ እቲ ዓቕሞም ኣብቲ ዝጻወትዎ ሃገርን እቲ ዝጻወትዎ ሊግን ወሳኒ እዩ ማለት እዩ። ሕጂ ብኸመይ ናብዚ በጺሖም ክትብለና ከለኻ ከኣ ቀዳምነት ንሓደ ሰብ ክንመርጾ እንከለና ሲ ብፍላይ ኣብ ደገ ንዘለዉ ኣበየናይ ሊግ ኣበየናይ ሃገር እዩ ዝጻወት፣ ኣብቲ ሃገር ከ እንታይ ዓይነት ሊግ ኣሎ፣ ኣብቲ ሊግ ኣበየናይ ደረጃ እዩ እቲ ሰብ ዝጻወት ዘሎ ኢልና ኢና ናብኡ በጺሕና ማለት እዩ። ሕጂ ክንሪኦ እንከለና ግን ብሓቂ ምስቲ ናይ ውሽጢ ናህና ብዙሕ ፍልልይ ከም ዘለዎ ርኢና ኣለና ማለት እዩ። ነዚ ንኽንገብሮ ነቲ ናይ ውሽጢ ዓቕሚ ናህና እውን ክነዕብዮ እንድሕር ኮና ልክዕ ብተምሳሌት ናይዚኦም ፕሮፌሽናልስ ወይ ኣብ ደገ ዝፃወቱ ዘለዉ ብኸምኡ ዓይነት ክህነፅ ኣለዎ ዝብል ሓሳብን መደብን ኣለና ማለት እዩ። ብሓፂሩ ናብዚ ንኽንከይድ ግን ብዙሕ ምትሕብባር ኣለና። ብሓፂሩ እቶም ግዱሳት ሃገራውያን ኣብ ደገ ንዘለዉ ከዓ ክውሰብ ዘሎ ክውሰብ ዘሎ እናተባሃሉ እቶም ተፃወቶት እውን ልክዕ በዚ ትሪኦም ዘለኻ ማለት እዩ። ብዘይ ዝኾነ ይኹን ነገር እዮም ንሃገራዊት ጋንታ ክንውክል ኢና ኢሎም መፂኦም ዘለዉ ማለት እዩ። ናይ ገሊኦም ታሪክ ከዓ ክንሪኦ እንከለና ከዓ ናብ ካልእ ሃገር ኦልሬዲ ወይ ከዓ ብሓፈሻ ናብ ካልእ ሃገር ክቕይሩ እንዳሓሰቡ ከሎ ኢና ናብ መገዲ ንሕና ሒዝናዮም ማለት እዩ። ስለዚ ብብቕዓቶም ብገለ ክትሪኦ እንከለኻ እቲ ግዜ ሓፂር እኳ እንተኾነ እቲ ጋንታ ግን ውዒሉ ሓዲሩ ኣብ መፃኢ ሓያል ጋንታ ክኸውን ምዃኑ ብዙሕ ኣነ ጥርጥር እውን የብለይ። ናይ ትሕቲ 15 ወይ ከዓ መብዛሕትኡ ግዜ ብናይ ስኩል ፉትቦል ዝፍለጥ ናይ ትሕቲ 17፣ ናይ ትሕቲ 20 ከምኡ ድማ ናይ ትሕቲ 23 ከምኡ እዛ ዓባይ ሃገራዊት ጋንታ እንዳበልና ንኹለን ኣብ ዝሓፀረ ኣብዚ ናይ 4 ዓመት መደብ ክንሰርሐን ኢና ማለት እዩ። ብዙሕ ደብል ነገር የብልናን። ኣብ ዝሓፀረ እዋን ናይ ትሕቲ 17 ሰሪሕና ናይ ምሕዝነት ክንገብረላ እቲ መደብና ማለት እዩ። እታ ዓባይ ሃገራዊት ጋንታ እዛ ጀሚራ ዘላ ድማ ኣብ ዝተፈላለየ መደባት ከም ትሳተፍ ኣብ ዝተፈላለየ ውድድራት ከም ትኣቱ ከነብል ኢና ማለት። ስለዚ ካብ ትሕቲ 15 ስጋብ እታ ዓባይ ሃገራዊት ጋንታ ብክልቲኡ ፆታ እዚኣተን ኩለን ክህነፃ ክኽእላ እየን ማለት እዩ። ብዛ 4 ዓመት ንሕና ብኸምኡ ኢና እቲ መደብ ሒዝናዮ ዘለና። ቀዳምነት በቲ ናይ ውሽጢ ክንጅምር ከለና ኩለን ጋንታታትና ኩሉ እቲ ውድድራትና ደረጃ ዝሓለዎ ንክኸውን ክንፅዕር ኢና። ብሓፂሩ ንዑ ንሕር ክንኮን ከይና ኸዓ ናይ ኩለን ናይተን ክለባት በለን ናይተን ዘዋያን ፌደሬሽናት ናተን ምሕያል ከድልየና እዩ። ብዓብዪ ኣብ ሃገራዊት ጋንታ ክንመፅእ ከለና ግን ብዙሓት ብዙሓት ተፃወትቲ ከም ዘለዉ ናብ ደገ ከዓ ፈሊጥና ኣለና ማለት ኣብ ደረጃ ዝበፅሑ ከም ዘለዉ ኩሉ ሰብ ዝፈልጦ እዩ ማለት እዩ። ስለዚ ነዚ ውዳበ እዚ ክነሕይሎ እንድሕር ኮይና ምስ ኩሎም መሻርክቲ ኣብ ደገ ዘለዉ ግዱሳን ሃገራውያን በሎም፣ ኤምባሲታት ናይ ኤርትራ በሎም፣ ነዚኦም ኩሎም እዚኣቶም ኣወሃሂድካ ሓደ ሓያል ሃገራዊት ጋንታ ክንሰርሕ ከም ንኽእል ይኣምን ማለት እዩ። እቲ ለዋዋይ ሕጂ ንኽልቲኡ እዩ፣ ንውሽጢ ዘሎን ንደገ ዘሎን እዩ። ስለዚ ብፍላይ ኣብ ደገ ዘሎ ኩሉ ተፃዋታይ ከም ሃገራዊ መጠን ናብዛ ናይ ሃገራዊት ጋንታ ክፅንበር እዋኑ ስለ ዝኾነ፣ ተዛዓበየ ለበዋይ ከዓ ናብኦም ዘተኮረ ይኾን ማለት እዩ። ኣዎ፣ ብጣዕሚ ብሱላት ተፃወትቲ እዮም። ኣብ ፕሮፌሽናል ሌቭል ዝፃወቱ ብዙሕ ተስፋ ዘለዎም ዘርአዩ ናቶም ውልቅነት ከዓ ተፃወትቲ ስለ ዝኾኑ ብጣዕሚ ኢና ንፅበዮም ዘለና። ነዚ ፀወታ ብፅቡቕ ክንሓልፎ፣ ፅቡቕ ኣርኣያ ክነርኢ፣ ንሃገር ወኪሎም ከዓ ፅቡቕ ዕድል ጌርና ክንሓልፎ ኢና ንፅበ ዘለና። እዎ፣ እቲ ኩሉ ሰብ ዝፅበዮ ዘሎ እንድዩ። እቲ ነዚ እዞም ተፃወቱ ብሓደ ተኣኪቦም ክርእይዎም ከለዉ ሲ ትፅቢት ኣሎ ማለት እዩ። እዚ ኩሉ ኣቴንሽን ክመፅእ ከሎ። ሶ፣ ሕጂ ንፉዓት ተፃወትቲ ከዓ ዋላ እተ ግዜ ተሓፂሩ ከመይ ጌርካ ኩዕሶ ከም ዝቀባበል ስለ ዝፈልጡ፣ ደሓን ፅቡቕ ተስፋ እዩ ዘለና። እዎ፣ ብጣዕሚ ብሱል ተፃወትቲ እዮም ዘለዎ ኣፍሪቃ ትሪኦም ኢኻ። ኣብቲ ኩሉ ላዕለዋይ ደረጃ ዝተባህለ ናይ ዓለም ኣብኡ እዮም ዝፃወቱ መብዛሕትኦም። ሶ፣ ሕጅስ ንሕና እውን ኣለውና ኣብ ኤውሮጳ፣ ካብ ኤውሮጳ ዝመፁ ኣብ ላዕለዋይ ደረጃ ዝበሃሉ ሽም ዘለዎም ተፃወትቲ፣ ክእለት ዘለዎም፣ ብጣዕሚ ኣብ ኣፍሪቃ ቀሊል ከም ዘይኮነ ኸዓ ርኡይ እዩ። ኣይ ቲንክ ዝበል ኣብዚ ዝመፅእ ዘሎ ወርልድ ካፕ ከዓ ክረአ እዩ። እቲ ውልቅነት ናይ ኣፍሪቃ ጋንታታት ዘለዋ፣ ንሕና ከዓ ሓደ ካብኣተን ክንከውን ኢና ንምነ ንፅዕር ዘለና ከዓ። እወ፣ በዓል ንሕና ኣለውና ካብ ደገ ዝመፁ ክትሓስቦም ከለኻ ምስ ኩሉ ኤክስፒሪየንስ ዘለዎም ማለት ሲ፣ በዓል ናሆም ነተባይ ኣለዉ፣ በዓል ተስፋልደት ተኪየ ኣብዚ ዘለዉ ምሳና፣ በዓል ኖቤል እውን፣ ሲኤም ክትሪኦም ከለኻ መንእሰይ ከለዉ ግን ብዙሕ ዘርአዩ ዘለዉ እዮም። ኣብ ደገን ኣብ ውሽጥን ዘለዉ ሲ ክድግፉና ነዛ ጋንታ ከመይ ገይሮም ሓፍ ከም ዘብልዎም፣ ብድሕሪኦም ከም ዘለዉ ኣርኣያ ከነርኢ ፅቡቕ እንድዩ። ንሕና ከዓ ንኤስዋቲኒ ብቐሊል ኣይኮናን ክንወስዶም፣ ግን ንሕና ከምቲ ንሪኦ ዘለና ተፃወትና እውን መራ ተመክሮ ዘለዎም ክእለት ዘለዎም ስለ ዝኾኑ ብፅቡቕ ኣርኣያ ጀሚርና እቲ ውፅኢት ከዓ ብፅቡቕ ንምነ ክንሓልፍ።